አልካትራስ ካብ ሳን ፍራንሲስኮ 2 ኪሎ ሜትር ርሒቁ ኣብ ዝርከብ ደሴት ዝርከብ ኮንኮሎ እቲ ቦታ ቀርሚ ቤት ማእሰርቲ ምምራፁ ንውትሕድርና ኣገልግል እዩ። ንኣልካትራስ ዝኸበቦ ባህሪ ካብ ኢስራዳ ንላዕሊ ብሂወት ዝጸንሕ ዘይኽእል ኣዝዩ ቆራርን ብኩሉ ሸነኻቱ ካብ መሬት ዝረሓቐ ደሴት ስለ ዝኾነ ጀልባ ምጥቃም ግድን እዩ። ብሰለስተ ወገን ናይቲ ደሴት የእማን ስለ ዝኾነ ናብቲ ደሴት ንምብጻሕ ብሓደ ወገን ጥራሕ ክትጥቀም ኣለካ። አልካትራስ ካብ መጠን ንላዕሊ ኣሸገርቲ ሓደገኛታት ዝኾኑ እስራት ቤት ማእሰርቲ ንኽኸውን ምስ ተመርጸ ን38 ዓመታት ዝኣክል ብናይ መከራ ስቃይ ቤት ማእሰርቲ ዝፍለጥ ኮነ። ፍራንክ ሞሪስ ተወለደ ኣብ ዋሽንግተን ኮንኮሎ ኣብቲ ቤት ማእሰርቲ ክኣቱ ከሎ ወዲ 32 ዓመት ዝነበረ። ሞሪስ ኣቡን ኣዲኡን ከዕቢቦ ስለ ዘይከኣሉ እንዳዘግተማት ኣብዩ። ደፋርን ኣዝዩ ንጡፍ የኣእምሮ ከም ዘለዎ ተዘሪቡሉ እዩ። ጸኒሖም ዝተገበረሉ መርመራ ናይ IQ ፈተና ሞሪስ ህዝቢ ኣሜሪካ ካብ ዝተዓደሉ 200 ሰባት ፍሉይ የኣእምሮ ክእለት ከም ዝውነን እንተኮነ ነዚ ናይ ንጡፍን ናይ ምምሓስ ክእለቱ ንጽቡቕ ነገር ክትጥቀመሉ ኣይተርኣየን። ነዚ ኣዝዩ ዘደነቕ ክእለቱ ንምድንጋር ንምስራዕ ጸኒሑን ካብቲ ክትሓስባ ኣይኮንካን ክትሓልሞ ትጽገም ናይ አልካትራስ ቤት ማእሰርቲ ንኸምልጥ ተጠቀመሉ። ሞሪስ ናብ ናይ ሰርቂ ገበን ዝተዋፈረ ናብ ሕጊ ዝቀረበ ገና ወዲ 13 ዓመት ኮሎ እዩ። 20 ዓመት ክሳብ ዝመልኦ ብሓይሊ በረስ ዝተሓገዘ ኣደንዘዝቲ ነገራት እንዳዛወረ ብኽሲ እዩ ናይ ንእስነት ጊዜኡ ኣብ ቤት ማእሰርቲ ዝሃለፎ። ብሰርቂ ባንክ ዘይሕጋዊ ናይ ነፈርቲ ጉዕዞ እንዳተከሰሰውን ናይ 20ታት ዕድሚኡ ኣብ ፍሎሪዳ ጆርጅያ ቤት ማእሰርታት ተኣስረ። የቤት ማእሰርቱ ጊዜ ምስ ወደአ መሊሱ ናብታ ዝነበረ ህይወት ይመለስ። ብሰርቂ ባንክ ተታሒዙ ኣብ ሚዛን ተፈሪዱ ተኣሲሩ ከለውን ሃደመ። የግዳስ ካልእ ባንክ ክሰርቕ ተተሓዘሙ ኣዝጋዕን ሓደገኛን ተባሂሉ ናብ አልካትራስ ቤት ማእሰርቲ ተወስደ። AZ 1441 ዝብል መለለይ ቁጽሪ ተዋሂቡ እቲ ኣዝዩ ዝኸበደ ናይ አልካትራስ ህይወት ሓዲሉ ፈለመ። በቲ ካልእ ሸነኽ ከዓ ጆንን ክላረስን ብሓደ ዓመት ዝበላለጹ ኣሕዋት ኮይኖም ክልቲኦም ናብ አልካትራስ ቤት ማእሰርቲ ክኣቱ ከሎ ጆን ናይ 32 ክላረስ ወዲ 31 መንእሰያት ዝነበሩ። ብሕርሻ ዝነበሩ ወለዶም መንበሪኦም ኣብ ፍሎሪዳ ታባ ከተማ ገይሮም ኣብ ሕርሻ ስራሕ ክዋፈሩ ከለዉ እቶም ኣሕዋት ናይ ሕርሻ ስራሕ ምሕንባስ ክላመዱ ክኢሎም እዮም። እቶም ኣሕዋት ኣብቲ እዋን ኣብ ቀላይ ሚሽንጋን ክሕንብሱ ከለዉ ክንደኦም ሓምባሳይ ኣይነበረ እንዳተባሃለ ዝውረየሎም ሃያላት ሓንበስቲ ነይሮም። ብዘይ ናይ መሐንበሲ ግዳ መድነይቲ ዓሚቕ ቀላይ ሪኦም ይምለሱ ነይሮም እንዳተባሃለውን ይውረየሎም ነይሩ። ግና ነዚ ኣደናቂ ክእለቱ ንጽቡቕ ነገር ኣይተጠቀሙሉ። እቶም ኣሕዋት እንተኾነ ከም ሞሪስ ናብ ሰርቂ ዝተዋፈሩ ገና ብንእስነቶም እዩ። ክላረስ ገና ወዲ 10 መዓልታት ከሎ ከይተረፈ ዝተፈላለየ ኣገልግሎት ዝህባ ትካላት ሰይሩ ብምስራቅ ተኣሲሩ እዩ። እቶም ኣሕዋት ከምኦም ዝኣመሰሉ ብምውዳብ ባንክታት ገንዘብ ዘለዎም ትካላት እንዳሰረቁ ንፖሊስ ዘማረሩ ሰረቕቲ ኮኑ። ባንክ ኣብ ዝሰርቅሉ እዋን ሽጉጥ ይጥቀሙ ኢሎም ፖሊስ እንተከሰሶም እኳ ንሳቶም ግና በጀካ ሓደ ግዜ ሽጉጥ ኣይተጠቀምናን ኢሎም ክማገቱ ተረባረቡ። ኣብ መወዳእቱ ከም ዓመሎም ባንክ ምስ ኤርትኾም ብብረት ተሓጊዞም ክሰርቁ ተተሓዝሙ ካብ 15 ክሳብ 20 ዓመት ዝኸውን ክእሰሩ ተፈርዱ። እቶም ኣሕዋት ኣብ ዝተኣሰሮ ቤት ማእሰርታት በተደጋጋሚ ናይ ምሕዳን ፈተና እንዳካየዱ ከም ዘሸገሩ ናይ ዝተፈላለየ ቦታ ሓለፍቲ ቤት ማእሰርቲ ኣፍለጡ። ስለዚ ንጽጋቦም ከዝሕለሎም ዝኽእል ቦታ እንተሎ ናብቲ ሰጉምካ ዘይትከዶ ሓምቢስካ ዘይትወፅኦ አልካትራስ ምውሳዶም ይሓይሽ ስለ ዝተባሃለ ናብኡ ተወስዱ። እቶም ኣሕዋት ናብ አልካትራስ ዝበፅሕሉ እዋን ቅድሚ እንዳሕሪትን ኮይኑ ናይ 3 ወርሒ ፍልሊ ነበሮ። ጆን AZ 1476 ክላረስ AZ 1475 ዝብል መለለይ ቁጽሪ ተዋሂቡ ናብቲ ብተፈጥሮ ተሓጊዙ ብወዲ ሰብ ጽዑቕ ሃለዋ ዘካየደሉ ቤት ማእሰርቲ አልካትራስ ምስ ኣተዉ ነቲ ልሙድ ናይ እስራት ክዳን ተቐቢሎም ተዳግሙ። አልካትራስ ከም ካልእ ቤት ማእሰርቲ ኣይኮነን። ኣብዚ እስራት ንበይኖም ዝእሰሩ እቶም እስራት ዝተኣዘዘው ጥራሕ ዝገብሩ እምበር ዝደለዩ ክዛረቡ ኣይፍቀደሎምን ኣይክእሉን እዮም። ዝኾነ ብዛዕባ ደገ ዓለም ኣፍልጦ የብሎምን። ዓለም ከመይ ኣላ ንምፍላጥ ንሕና ጥራሕ ነግራኩም እኩል ስለ ዝበሃሉ ካብ ሎሚ ነው ናትካ ዓለም ኣብዚ ሓጹር ጥራሕ ብመዓልቲ ጨሕምኻ ትላጸ ኣብ ሰሙን 2 ግዜ ትሕጸብ ኣብ ወርሒ ሓንሳብ ጸጉርኻ ትዕምቀም። እዚ ገና ኣብቲ ቤት ማእሰርቲ እግርኻ ምስ ረገጸ ትሰምዖ ዘይዳገም ሕጊ ነቲ ቤት ማእሰርቲ ሞሪስን እቶም ኣሕዋት ቅድሚ ሕጂ ኣይፋለጡ ዝነበሩ። ሞሪስ ኣብ አልካትራስ ቅድሚኦም ኣትዩ ዝነበረ ኮይኑ ምስ ኣብኡ ዝጸንሑ ዓለም ዊናስ ናይ ምሕዳም ሓሳብ አንቂሎም ስለ ዝነበሩ እቶም ኣሕዋት ምስኦም ተሓዊሶም ካብቲ ቤት ማእሰርቲ ብሓባር ክሓድሙ ከም ዘለዎም ይኣመንዎም። ነቲ ዘይሕሰብ ንክሓስቡ፣ ነቲ ዘይፍተን ንክፍትኑ፣ ነቲ ዘይደፈን ንክደፍሩ፣ ነቲ ዘይድፋዕ ንክደፍኡ፣ ነቲ ዘይስበር ንክሰብሩ ኣለዓሎም። ምልዓል ጥራሕ ዘይኮነ
ናይ ሓባር ጥቅሞም ተሓቢሮ ንክፍጽሙ ከም ዝተኣመኑ ገብሮም ብጥቅሚ ደም ፈሪሖም ንምስጥራቶም ከያውፁ ብምናይ መሐላ ቃል ኣሰሮም ቤት ማእሰርቲ አልካትራስ ቀደም ወተሃደራት አሜሪካ ዝጥቀመሉ ዝነበሩ ኣብ ሳን ፍራንሲስኮ ኣብ አልካትራስ ደሴት ይዝርከብ ኣብ አሜሪካ ብምስራቅ ሰብ ምቕታል ገበን ኣመና ተሸኪሞምሉ ኣብ ዝነበሩሉ ግዜ ገበነኛታት ዋላውን እንተተኣሰሩ ምስ ወፁን ዝበኣሰ ሓደገኛታት እንዳኮኑ ንዝእሰሩን ካብቲ ቤት ማእሰርቲ እንዳሓደሙ ስለዘሸገሩ አልካትራስ ነቶም ኣሉና ገበነኛታት ብጽኑ መእሰሪ ክኸውን ተመርፀ ኣብቲ ቤት ማእሰርቲ ሓደሽቲ ዝተፈረዱ ሰባት ኣይኮኑን ዝእሰሩ ካብ መላእ አሜሪካ በተደጋጋሚ ብገበን ዝተቐጹ ካብ ቤት ማእሰርቲ ንምሕዳም ተደጋጋሚ ፈተና ዘካይዱ ወይ ዝሓደሙ ሓደገኛታት ተባሂሎም ዝተፈረዱ እስራ ዝእሰሩሉ ቦታ እዩ አልካትራስ ብጣዕሚ ጥቡቅ ዝኾነ ቤት ማእሰርቲ ኮይኑ ንክስራሕ $100 ሚልዮን ተመደበሉ በብእዋኑ ዘለወታታት ብምግፋሕ 4 ፋብሪካታት ሜዳ ስፖርት ተዳለወሉ ኣዝዮም ጽኑዓት 240 ዝኾኑ ክፍልታት ተሰርሑ ነቲ ክፍልታት ብ50-23 ሚሊ ሜትር ስፍሓት ብሓፂን ዝተሰርሐ ናይ ኣየር መእተዊ ጥራሕ ዘለዎ መዕፀዊ ተገጠመሉ ናብዚኦም ክፍልታት ንምብጻሕ ካብ ደገ ዝጅምር ዝኸበደን ዝነውሐ ናይ ሓፂን መዕፀዊታት ምሕላፍ ግድን እቲ መእሰሪ ክፍልታት ብ4 ብሎክታት ተመቃቂሉ ብሎክ ዲ ዝበሃል ሱራት ስርዓት ከጥፍኡ ከለው ዝቐጽዕሉ መከራ ስቃይ ዝቕበለሉ ቦታ እዩ ኣብቲ ሲሚንቶ ዝሁን ማይ እንዳተደፍኣሉ እሱር ንመዓልቲ ሓደ ግዜ ጥራሕ መግቢ እንዳተዋህቦ ቁራጭ ጨርቂ ተኸዲኑ ጥራሕ ነፍሱ ዝጸንሓላ ክፍሊ እዩ ብሎክ ቢን ሲንተራ መእሰሪ ቦታ እዩ ምስቶም ናይ ሱራት ክፍሊ ተታሒዙ ናይ ክዳን ናይ ሳሙና መጽረይ ስኒ ናይ ገዛ ኣቑሑት ናይ ወተሃደራዊ ኣቑሑት ዘፍሪ ፋብሪካታት ኣለዉ ኣብቲ ፋብሪካታት ዝፍቀደሎም እስራት እንዳኸዱ ይሰርሑ እቲ ገንዘብ ግና ብሽሞም ይቕመጥ እምበር ኣብ ኢዶም ኣይወሃቡን እዩ አልካትራስ ቤት ማእሰርቲ ኣብ ዝኾነሉ ኣብ ዓመቱ ካብ ዝተፈላለዩ ክፋል አሜሪካ ኣዝጋዕቲ ተባሂሎም ካብ ዝተፈረዱ ቀተልቲ ሰረቕቲ ኣመስቲ ነዚኦም ዝኣመሰሉ 240 ገበነኛታት ሒዙ ነይሩ አልካትራስ ነቶም ኣዝዮም ሓደገኛታት ገበነኛታት ዝእሰረሉ ቦታ ስለዝኾነ ብጣዕሚ ጽኑዕ ዝኾነ ሃለዋን ኣመራርሓን ክምራሕ ተወሰነሉ እሱራት ካብቲ ዝሰርሕሉ ፋብሪካ ምስ ተፈደሱ ሓፂን መሓዙን ዘይመሓዘን ጥቡቅ ፈተሻ ይካየደሎም ኣብ ግዜ መግቢ ዝወሃቦም ማንካ ፋርኬታ ግድን ከረክቡ ኣለዎም ድሓር ተፈቂዱ ዳ እምበር እሱራት ኣብቲ ናይ መግቢ ኣዳራሽ ይኹን መዘናግዒ ቦታ ነንሕዶም ከዛረቡ ኣይፍቀደሎም ዝነበረ ንእሱራት ከም መዘናግዒ ዝቆፀረሎም እቶም ሓለፍቲ ዝመረፅሎም ፊልም ምርኣዩ ንዝተወሰነ ሰዓት ኣብ ክፍሎም ኮይኖም ሬድዮ ምስማዕ ስእሊ ምስኣል ሙዚቃ ምፅዋት ይፍቀደሎም አልካትራስ ኣዝዩ ብተፈጥሮ ናይ ሰብ ከቢድ ሓለዋ እንዳተገበረሉ እሱራት ናይ ምሕዳን ፈተና ካብ ምግባር ግዳ ኣዳዩ ኣሉን ግና ክሰልጦም ኣይከኣልን 36 እሱራት 14 ግዜ ናይ ምሕዳን ፈተና ኣካይዶም ኣይሰለጦምን ንምሕዳን ካብ ዝተገበረ ፈተና 23 ተታሒዞም ኣብ ብሎክ ዲ ተወሲዶም ነቲ ስቃይ ተኻፈልቲ ክኾን ከለዉ እቶም ክልተ ኣብ ተቃላይ በፂሖም ምስጋር ኣብዮም ጥሒሎም መቱ እቶም 6 ብሓለውቲ ተቐትሉ እቶም 3 ከዓ ኣበይ ከም ዝበፅሑ ኣይፍለጥን ናይ መጀመርታ ፈተና ዝገበረ እሱር ጓሓፍ ከቃፅል ዝተኣዘዘ ዮሴፍ ፓውልስ እዩ ዮሴፍ ነቲ ጓሓፍ ኣብቲ ፀግዒ መንዳቅ ከቃፅል ምስ ተኣዘዘ ነቲ ኣጋጣሚ ተጠቂሙ በቲ ሓፁር ክሓድም ምስ ፈተነ እቲ ሓላዊ ቀተሉ ካብ ኩሉ ዝካፍዐ ዕንወት ዝተመዝገበ ናይ አልካትራስ በኣሲ ተባሂሉ ዝፍለጥ ናይ ምሕዳን ፈተና እዩ 6 እሱራት ንዋርዳ ኣፊኖም ነቲ ናይ መእሰሪ ቦታ ተቋፂሮም ኣፅዋር ኣብ ዘሎ ክፍሊ ኣትዮም ናይ ማዕፆ መፍትሕ ንዝሓዘ ሓላዊ መፍትሕ ንክህቦም ኣገደድዎ እቲ ዋርዳ ግና ነቲ መፍትሕ ናብ ደገ ምስ ሰንድዎ እቶም እሱራት ነቶም ክልተ ሓለውቲ ቀተልዎም ህልም ዝበለ ተኩሲ ተጀመረ የግዳስ ናበይም ክሓድማ ይከኣሉ ሃይሊ ባህሪ ወተሃደራት መፂኦም ጠጠው ኣበልዎም ነቶም ሓለውቲ ዝቐተሉ ክልተ እሱራት ብሞት ክቐፅዑ ከለዉ እቶም ካልኦት ከዓ ነቲ ዝኻፍዕ ናይ ብሎክ ዲ መቅፅዓት ተኣዘዘሉ በሉ ዝተፈላለዩ ዝፈሸለ ናይ ምሕዳን ፈተና ካብ ዝተካየደሉ ቦታ እምበኣር ሞሪስ እቶም ክልተ ኣህዋት ካብቲ ቤት ማእሰርቲ ንምሕዳን ዝፈተኑ ናብ አልካትራስ ሓለውቲ ኮይኖም ዝምደቡ ብጣዕሚ ሓያላት ኣስተውዓልቲ ከምኡ እቶም እሱራት ከም ዝሎም ብጭካነ እዮም ዝድለዩ እንዳተቃየሩ ዝሰርሑ ሓለውቲ ካብቲ ቀንዲ ማዕፆ ጀሚርካ ጸኒዖም ክሕሉ ከለዉ እቲ ኩሉ መንደቕ እውን ን24 ሰብ በፅሑ ይሕሉ ካብቲ መእሰሪ ክፍልታት ዘብፅሑ ማዕፆታት ብወተሃደራት ይሕሉ ለይቲ እውን እንተኾነ 6 ሓለውቲ ሙሉእ ለይቲ ብዘይ ዕረፍቲ ናብቲ ማዕፆ እሱራት እንዳከዱ ይቆፃፀሩ ስለዚ
ዝኾነ ናይ ኣሱር ምንቅስቓስ ኣብ ታሕቲ ቆፅሮም ይኮኑ ማለት እዩ ብፍላይ በዓል ሞሪስ ዝተኣሰሩ ብሎክ ኣብ መንጎ ብሎክ ቢን ሲን ዘሎ መተሓላለፊ ኣዝዩ ልዑል ሓለዋ ዝካየደሉ ኣብ 4 ቁር ሓፍ ኢሉ ኣብ ዝተሓነፀ ቦታ ኮይኖም ን24 ሰዓት ብዘይ ዕረፍቲ እንዳተቃየሩ ዓይኖም ሰላም ከየበሉ ነቲ ካንሸሎ ይህልው ኣብ ቤት ማእሰርቲ ኣልካትራስ እሱራት በበይኖም ዝእሰሩ ነፍሲ ወከፍ ክፍሊ ኣራት ናይ ኢድ መሕፀቢ ምስቲ መንደቕ ለጊቡ ተሰሪሒሉ ካልእ ውልቃዊ ንብረት ብሓለውቲ ተራእዩ ይፍቀደሎም ሓፂነ መሰላቱ ነገራት ምእታው ብፍጹም ኣይፍቀድኒ ሓለውቲ ንመዓልቲ ልዕሊ 13 ግዜ ንእሱራት ይፈቅዱ እሱራት ናብ ፋብሪካ ስራሕ ከዱ ከለዉ ከይሓድሙ ሓለውቲ ኣፅዒቆም ይህልዎም እቲ ቤት ማእሰርቲ ዙርኡ ብዓነ ዝበለ ዱልዱል መንደቕ ዝተሓነፀ ኮይኑ ኣብ ልዕሊ ዝተፀናገበ ናይ ኤሌክትሪክ ስልኪ ተሓፂሩ ይኩን ዳኣ እምበር ነዚ ዝኣመሰለ ሓለዋ ዝካየደሉ ቦታ ተፈጥሮ ከይተረፈ ንምህዳም ኣፀጋሚ ዝገብሮ ቤት ማእሰርቲ ኣልካትራስ ክሳብ ሎሚ ንምእማኑ ዘፀገመ ፍጻመ ተካየደሉ ቤት ማእሰርቲ ኣልካትራስ ብናይ ፊስካ ድምፂ ተናውፀት ሓለውቲ ኣውፃሮም ሂዞም ተጓይሉ ፈጠንቲ ጀላዊ ብዙርያ እቲ ደሴት ኮለላ ኣካይዱ ሄሊኮፕተር ብልዓይሉ ኮይኑ ነቲ ከባቢ ምፍታሽ ጀመረ ኣልካትራስ ተናውፀት ነዚ ኩሉ እግርግር መበገሲ እዩ ዝኾነ ካብ ብሎክ ቢ ሓላዊ ዘስምዖነ ሓደጋ ፊሽካ እዩ ሓላዊ ናይ መዓልታዊ ምንቁፅፃር ኣብ ዝገበረሉ ሰዓት ናብ ናይ ሞሪስ ክፍሊ በፅሐሙ ንሞሪስ ከተስእ ስለ ዝደለ ጠስ ኢሉ ኣዘዙ ግና ምሽ ክሰምዑ ኣይተንቀሳቐሰን ከማን ሓላዊ ሓሪቑ ናብቲ ክፍሊ ኣትዩ ኣብ ክሳዱ ላዓሊ ጥራሕ ዝረአ ዝነበረ ርእሲ ብሓይሊ ከተስኦ ምስ ጎትቶ ግና እቲ እሱር ኣይነበረን ኣብ ክንዲኡ ንክምስል ዝተሰርሐ ኣርቴፊሻል ርእሲ ካብቲ ዓራት ወዲቑ ኣብ መሬት ተንከባለለ ሞሪስ ግና የለን ሰንቢዱ ነቲ ፊሽካ ብዘይ ምቁራፅ ነፍሖ ጆን ክላርስ ዝኾነ ኣብ ክፍሎም ኣይተረኽቦን ሓዲሞም እዮም ሓለውቲ ምስ ሓለፊኦም ተኣከቡ ብውሽጢ ኣይትበል ደገ ከም ሕሱም ተፈተሸ ሞሪስ ጆንስ ክላርስ ግና ኣይተረኽቡን ኣየር ዳ ወሲዳቶም እቲ ማይ ድዩ ኣጥሒልዎን ክፍለጥ ኣይተኻእለን ን17 ዓመት መመላእታ መርመራ ተካየደ የግዳስ በዓል ሞሪስ ብኸመይ ከም ዝሓደሙ ምስ ሓደሙ ኣበይ ከም ዝኣተዉ ዋላ ሓደ ሓበሬታ ክርከብ ኣይተኻእለን ኣብቲ ባሕሪ ጥሒሎም ከይባሕር ሪስኦም ኣይተረኽበን ናይ ኣሜሪካ ናይ መመርመርቲ ክፍሊ መርዛን ርእሲ ኮይኖም ዳኣ ተረፉ እምበር ነቲ መወዳእቱ ክበፅሑ ኣይከኣሉን በዓል ሞሪስ ሓንቲ ነገር ትኹን እኳ ክተህብኦ ዘይሕሰብ ካብ ዝበሃለሉ ኤፍቢኣይ ክፈልጦ ዘይክእል ፍጻመ ኣብ ሃገር ኣሜሪካ ተፈፂሙ ን50 ዓመታት ፀንሑ ኤፍቢኣይ ኮነ ፖሊስ ከምኡውን እቲ ቤት ማእሰርቲ ሓበሬታታት ከም ዝህብሮ እቶም 3 እሱራት ዝሓደሙ ብከምዚ እዩ بفرانك موريس حساب እቶም ክልተ ኣሕዋት ራብዓዮም ኣለንስ ብከመይ ክሃድሙ ከም ዘለዎም ዘቶ እዩ ሞሪስ ትሕቲ መሕፀብ ኢድ ዘላ ናይ ንፋስ ፀባብ መእተዊ ተጠቂሙ ንማይን ፈሰስቲ ዘወርድ ትቦ ካብ ላዕሊ ጎልፎ ናብ ታሕቲ ተዘርጊሑ ከም ዘሎ ኣስተብሃለ ስለዚ መደብ ሓንፀፁ ብንፋስ ብተኣቱ ወገን ንሰብ ተኣቱ ፍሒሮም ነቲ ትቦታት እንዳረገፁ ናብቲ ቦሎፎን ይወፁ እሞ ብቦሎፎን ሓሊፎም በቲ ናብ መሬት ዝወርድ ትቦታት ተጠቂሞም ናብ መሬት ወሪዶም ነቲ ነዊሕ መንደቕ ተንጠልጢሎም ብምስጋር ናብቲ ባሕሪ ከይዶም ብንእሽቶ ጀልባ ክሓድሙ እዚ መደብ ተሰማምዑ ግና ብከመይ ኣብ ግብሪ ክውዕል ይኽእል እቲ መንደቕ ብከመይ ብምንታይ ክፈሓር እዩ ነቶም ሓለውትኸ ብከመይ ክሕለፉ እዮም ጀልባ ከመይ ክመፅእ ዝብሉ ሕቶታት ኣብ ኮኖም ኣብ ዝኾነ ግዜ ይኹን ቦታ መደብ ምውፃእ ዘይኮነ ኣብ ተግባር ምውዓል ይከቢድ ነቲ ጉድጓድ ንምፍሓር ማንካን ፋርኬታን ተጠቅሙ ነቲ ማንካን ፋርኬታታት መግቢ ክበልዑ ከለው እንዳሰርቁ ወይ ሓደ ዝወስዱ እንዳመሰሉ ክልተ እንዳልዓሉ ኣከቡ ናብ ፋብሪካ ስራሕ ከዱ ከለው ብሎናት ናይ ኤሌክትሪክ ገመድ በብሓደ ኣከቡ ካብ ፍርቂ ለይቲ ክሳብ ወጋሕቲ ከባቢ ዘሎ እዋን መብራህቲ ኣብ ዝጠፍኣሉ ግዜ እንዳሓለው ምፍሓር ጀመሩ ስርሖም ቀላጠፈሎም ካብቲ ዝኣከቡ ሓፂን ናይ ኤሌክትሪክ ገመድ መንኮል ኣዳለው ነቲ መንኮል ኣብ ዝጥቀምሉ ሰዓት ምእታን ድምፂ ከይስማዕ ናይ ሙዚቃ መጻወቲ ሰዓታቶም ተጠቅሙ ናይቲ ዝተፈሓረ ፍርስራስ ብማይ እንዳምከኹ በቲ መሕፀቢ ከም ማይ ገይሮም ይግህፉ ወይ ቆፂሮም ብምሕብኢ ይሓብዎ ሰረቕዎ ሓፃውን ገመድ ትሕቲ መደቀሲኦም ወይ ምስቲ መንደቕ ኣልጊቦም ኣብ ዘዳለዎ መሕብኢ ይሓብዎ ጀልባ ክረኽብሉ ዝኽእሉ መንገዲ ሓሲቦም ምድልዋቶም ኣቀላጠፍዎ ናብቲ ፋብሪካ ከዱ ከለው ዝተንጠልጠሉ ናይ ዝናብ ክዳውንቲ እንዳሰረቑ 50 ዝኸውን ኣከቡ ዝተኣዘዘ ስራሕ እንዳምሰሉ ኣብቲ ፋብሪካ ከከም ዝደልዮ ሰፊዮም ኣብ ክፍሎም ሃብኦም ፀንሑ እቲ ካልእ ፀገም ነቲ ኣዝዩ ተሪር ሓለዋ ምሕላፍ ነይሩ እቶም 6 ሓለውቲ ሙሉእ ለይቲ በቲ ኮረድዮ ከያቋርፁ በብሪጋ እንዳተመላለሱ እሱር ምሕላው ብድቅሶም የረጋግፁ ስለዝነበሩ
ዝኾነ ዝተሸፈነ ቅርፂ ምግባር የጠርጥር ስለ ዝኾነ ሰብ ዝመስል ርእሲ ኣዳለው። ሰብ መሰል ርእሲ ንምስራሕ ሳሙና ናይ ስኒ ሰማን ፕላስቲክ ተጠቅሙ። ካብ ናይ እሱራት መቀምቀሚ ቦታ ዝረኸበ ፀጉሪ ናቶም ከይተረፈ እንዳኣከቡ ኣብ ሰርሕዎ ርእሲ ኣልገብዎ። ጭሕምን ሸፋሽፍቲ ዓይኒ እውን ገበሩሉ። ካብ ክሳድ ላዕሊ ዝተሰርሐ ርእሲ ተመኣራሪ ኣብ ትሕቲ መትርኣስ ደቂሱ ምስ ረኣዩ ሃለውቲ ክጠራጠሩ ኣይከኣሉን። ናይ መሕረሚ ሰዓት ካብ ፍርቂ ለይቲ ክሳብ ሰዓት 5 ወጋሕታ ክኸውን መዲቦም እዮም። ምክንያቱ ኣብቲ ሰዓት ኣብ ኩሉ ክፍሊ ልቺ ስለ ዝጠፍአን ምፍቃድ እውን ስለዘየለ እቶም እሱራት ነዚ ዕላቦም ከተግብሩ ዘሎ ሜላታት ተጠቂሞም ምእንታን መሕረሚ ክተእሞም ናብ ሓደ ብሎክ ኣቐዲሞም ተጠርኒፎም እዮም። ን6 ኣዋርሕ ዝወድኣሎም እዮ ገዝኦም ኩሉ ወዲኦም ንጀልባ ዝጥቀምሉ ካብ ናይ ዝናብ ክዳውንቲ ዝተሰርሐ ክዳን ሒዞም ካብቲ መእሰሪ ክፍሎም ይወፁ። እቶም 3 እሱራት ኣብ ሰዓቶም ካብ ክፍሎም ወፂኦም በቲ ንማይን ፈሰስቲ ዘገልግል ቱቦታት እንዳተንጠላጠሉ ንላዕሊ ይወፁ። ኣብቲ ቦሎፎን ብሓፂን ዝተሰርሐ መክደኒ ንፋስ መእተዊ ቀዳድ ስለ ዝነበረ እቲ ናይ መጀመርቲ ኣሱር ነቲ ሓፂን ንላዕሊ ድፍዕ ኣቢሉ ክድርበ ከሎ ብርቱዕ ድምፂ ኣስመዐ። ነቲ ድምፂ እቲ ሓላዊ ሰምዑ ናይ ፓውዛ መብራህቲ ኣብርሃሉ። ግና ዋላ ሓደ ነገር ዘይምርኣዩ ኣብቲ ዝሓቦ ቃል ሰፊሩ እዩ። ሃለውቲ ንበዓል ሞሪስ ዘይረኣይዎም እቶም እሱራት ድምፂ ምስ ሰምዑ ምውፃእ ስለ ዘቋርፁ ካብ ጫፍ ናብ ጫፍ ቦሎፎን ድንን እንዳበሉ ምስ ተጓዓዙ ናብ ምድሪ ዝርጋሕ ናይ ፈሳሲ ቱቦ ተጠቂሞም እንዳተንሸራተቱ ናብ መሬት ወረዱ። ነዚ ኩሉ ክገብሩ ከለዉ ኣይተረኣዩ። ናይ ኤሌክትሪክ መተሓላለፊ ቆሪፆም ነቲ ሓፁር ሓለፉ። ዋላ ሓደ ከይፈለጦም ነቲ ሓደገኛ ቤት ማእሰርቲ ሓለፍዎ። ራብኣዮም ኣርኮም ዓለን ዌስት ግና ኣይሰኣበውን። እቲ ዝፈሓሮ መንዳቕ ምህላፍ ስለ ዝዓበዮ ክቃለስ ሰዓት ሓለፎ። ተቃሊሱ ምስ ሓለፉን የእረግቱ ተፈንቲቶም ከም ዘለዎ ስለ ዝተረድኦም በቲ ተመጣጢሩ ዝወፃሉ ናይ ማይ ፈሳሲ ቱቦ ተመሊሱ ናብ ክፍሉ ኣትዩ ደቀሰ። ድሓር ከም ዝፈተነ ስለ ዝተፈለጠ ክሕተት ከሎ ዝኾነ ኩሉ ብዘይ ህበእብእ ብምዝራብ ናይ FBI ተሓባር ብምኳን ተወሳኺ መፅኣቲ ከይረኸበ ፀንሐ። በዓል ሞሪስ ብኸመይ ከም ዘምለጡ ዝተጠቀሙ ሜላ ንምርዳእ ከምኡ መረጋገፂ ኮይኑ ዝተቆፀረ ናይ ዌስት ቃል እዩ። ንምሕዳም ዝተጠቀሙሉ መሳርሕታት ክሳብ ሕጂ ኣብ ኣልካትራስ ሙዚየም ይረኣዮም። ሞሪስ እቶም ኣሕዋት ናብቲ ጫፍ ባሕሪ ምስ በፅሑ እንዳሰርቁ ዝሰርሕዎ ናይ ዝናብ ጃኬት ብጀልባ ቅርፂ ቆፂሮም ብትንፋሶም ነፊሖም ሰረቆ ዕንፀይቲ ከም መጀለቢ ተጠቂሞም ጸልማት ነቲ ባሕሪ ከም ዘጸልመቶ ሕልም ኢሎም ተሰውሩ። ልዕሊ 50 ዓመት ኣበይ ከም ዝኣተወ ከይተፈልጠ ተረፈ። FBI ናይ ሳን ፍራንሲስኮ ፖሊስ ካልኦት ናይ ኣሜሪካ ናይ ሓበሬታ ክፍልታት ናይ በዓል ሞሪስ ኣተሓራማ ብህይወት ምሕላውን ዘይምሕላውን እንዳመርመሩ ጸንሑሞ ኣብ መወዳእታ FBI ጥሒሎም መይቶም ዝብል ግምት ሂቡ ን14 ዓመታት ዝወሰደ ናይ መርመራ መዝገብ ኣፀወ። FBI ነቲ ዝተጓተቶ መርመራ በዓል ሞሪስ ጥሒሎም ኢሉ እንተዓፅኦ ግና እቲ ጉዳይ በቶም ኣተግበርቲ ፍርዲ ኣይተዓፅኦን። ሕጂውን እንተኾነ ተደለይቲ ገበነኛታት ኣብ ዝብል መዝገብ ከም ዝተመዝገቡ እዩ። ኣብዚ ሕጂ እዋን ከይተረፈ ትርኢቶም ይኸውን ኢሉ ብዝተገመተ ናይ ዕድመ ዓቐኖም እንዳተሰኣሉ ስእሎም ይብተን እዩ። FBI ኣብቲ ግዜ ዝተመዝገበ ፀብፃብ ፅቡቅ ገይሩ ከም ዘይረኣዮም ናይቲ ግዜ መርመራ ሰነዳት ካልኦ ምስ ኮነ ተረጋጊፁ እዩ። ኣብቲ ግዜ ዝቀረቡ ግና ኣቓልቦ ከይተዋህቡ ዝተረፉ ናይ ፖሊስ መርመርቲ ሓበሬታ በዓል ሞሪስ ከም ዝሓደሙ ዘረጋግፁ ኮይኖም ተረኣዩ። ካብ ኣልካትራስ ቤት ማእሰርቲ ቀረባ ካብ ዝኾነ ኤንጅል ገምገም ባሕሪ ብዝናብ ክዳን ዝተሰርሐ ጀልባ ከም ዝተረኽበ እቲ ሰነዳት ኣረጋጊፁ እዩ። ኣብቲ ገምገም ባሕሪ ናይ 3 ሰባት ርጋፅ ኣሰር ተራእዩ። በዓል ሞሪስ ኣብ ዝሓደሙሉ ንፅባሓይቱ ሓደ ሰብኣይ መኪና ከም ተሰርቆ 3 ሰባት ኣፈራርሒም ከም ዝወሰድሉ ከም ዘመልከተ ኣብ ናይ ፖሊስ ሰነድ ሰፊሩ ይርከብ። እዚኦም ሓበሬታታት ተኣኪቦም ክትንተኑ ከለዉ ሞሪስ እቶም ኣሕዋት ብህይወት ምሕዳሞም መረጋገፂ ኮነ። ብዙሕ ዓመታት ምስ ሓለፈ ንበዓል ጆን ኣሓት መፅናዕቲ ብዘካየዱ ኣዳለውቲ ፊልም ተመራመርቲ ጋዜጠኛታት ተሓቲቶም ነይሮም። ካብቶም ልደት መፀ ብዘይተፈልጠ ስም እንቋ ኣብፀሓኩም ዝብል ካርድ ይለዓከሎም ከም ዝነበረ ተዛሪባ እያ። ብፍላይ ነዲኦም ብዘይ ምቁራት ጄሪ ብዝብል ሽም ናይ ልደት ፅቡቕ ትምኒት ምስ ዕምባባ የለዓከላ ነይሩ ኢላ እያ።
أبقوا مسمتون صبحيتو بميك أب زيغصو كلتا زيتفلطو ነው واحد عالد أب تقابري تراكيبهم بقو كم تسورا تزاريبني عاديهم كتموت كلاون كلتا زيتفلطو عودات مصيو كباخي مرعين أحواتهم بهيوت كم زلو ريتهم هيمهم بقال موريس الكاتراس كسب زحالو شمون كل آل كنبريو لبيت معسرتي الكاتراس بزر أيو مصحفتي تتصحفو فيلمتاتون تسرحو أمود أتا بقال موريس مسحادمو نحلوا بزتأم الكاتراس نكهدس تحسبوكا أنت نبرا يقدس ويسعيتات عزي لأرس لزخونن كمكون نيب موريس نكتحدم زي حسن توحيلو كابزر ربلو بيت معسرتي مهدامو تدلاينت نيت بيت معسرتي زت تأمامن أيقبرون سلازي بقال موريس أبز حدمولو أب عملتو بفدرال منجست بيت معسرتي كامنخوان كمز قوارة استقبرا كاونينو الكاتراس نبس حاتي كفوت كونا أسورات زسا أيلو كفلي حويسكا بقال موريس نمهدام ستقملو مساريت حاتي بسخو الكاتراس أبينا توريزم مسحب كينو أب عمد ب حادنت بحاموشت مليون سبات زبت صح كونا